ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ንግዳያት ማሕበራዊ ሕሰም ዝግበር ናይ ገንዘብን ናውትን ደገፍ ዘተባብዕ ውጽኢት ይርከቦ ከም ቤት ጽሕፈት ኣታዊ ግብርን ቀረጽን ዞባ ማእከል ኣገልግሎቱ ከም ዘመሓየሸ ሓቢሩ። ኣብ ከተማ ከረን መንእሰያት ብሞያ ሰልጢኖም። ኣብ ሪፓብሊክ ማእከላይ ኣፍሪቃ ኣብ መንጎ ዕጡቓትን ዓቃብ ሰላም ሰራዊትን ግጭት ተኻይዱ። ኢራን ምፍራይ ዩራንየም ክብ ከተብሎ ምዃና ኣጠንቂቓ። ግዳያት ማሕበራዊ ሕሰም ካብ ቤተሰቦምን ሕብረተሰብን ከይርሓቑ መነባብሮኦም ከመሓይሹ ዝግበር ናይ ገንዘብን ናውትን ደገፍ ዘተባብዕ ውጽኢት ይርከቦ ከም ዘሎ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። እቲ ሚኒስትሪ ንኤሪና ኣብ ዝሃቦ ሓበሬታ፣ ንግዳያት ማሕበራዊ ሕሰም ደገፍ ናውቲ ትምህርቲ፣ ሞያዊ ስልጠና፣ ምንጪ ቁጠባዊ እቶት ከምኡውን ካልእ ሓገዛት ብመንግስትን ኮምን ከም ዝግበር ብምግላጽ፣ ዘይድህሰስ ተወሳኺ ረብሓ ዘለዎ ተራ ከም ዓቢ ቆላሕታ ከም ዝወሃቦ ገሊጹ። ንግዳያት ማሕበራዊ ሕሰም ኣብ ትካላት ምእላይን ምንባይን ከም ናይ መወዳእታ ኣማራጺ ዝውሰድ ዝበለ ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ፣ ብዝተፈላለየ ጠንቅታት ዘለዎም ተርእዮታት ዝኽትምና፣ ስንክልና፣ ተናባይነት ጎደና፣ ልመናን ፋይቶትነትን ኣብ ውሽጢ ሕብረተሰብ ተሓቒፎም ክፍትሑ ከም ዝስራሕ ኣብሪሁ። ነዞም ተርእዮታት ብመንገዲ ትካላት ምእላዮም ብዙሕ ሃጓፋት ከም ዘለዎ ጠቒሱ ድማ፣ ኣብ ውሽጢ ሕብረተሰብ ምክትታልን ናብዮትን ዝረኽብሉ መንገዲ ምጥጣሕ፣ ንግዳያት ተስፉዋት ብሃፈጻምኦም ዝሓድሩን መኽበርቲ ሰብን ዝገብር ሜላ ከም ዝኾነ ገሊጹ። እቶም ጠንቅታት ብዙሓት እኳ እንተኾኑ፣ ዝያዳ ምስ ምስፍሕፋሕ ከተማነትን ፍልሰት ካብ ገጠራት ናብ ከተማታትን ከምታት ሕብረተሰብ መሰረት ጌርካ ከም እትቃለሶን ሳዕቤናቱ ከም እተጉድልን ኣገንዚቡ። ቤት ጽሕፈት ኣታዊ ግብርን ቀረጽን ዞባ ማእከል ኣሰራርሕኡ ብምምሕያሹ ስሉጥ ኣገልግሎት ይረኽቡ ከም ዘለዉ ተገልገልቲ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ ሕጂ ዝነበረ ምድንጓያትን ምምልላስን ፍታሕ ብምርካቡ፣ ዝነበረ ሃልኪ ግዜን ጉልበትን ከም ዝተወገደ ብምሕባር፣ ካልኦት ወሃብቲ ኣገልግሎት ትካላት ተመሳሳሊ ስጉምቲ ክወስዳ እቶም ተገልገልቲ ብተወሳኺ ተላብዮም። ሓላፊ ቤት ጽሕፈት ኣታዊ ግብርን ቀረጽን ዞባ ማእከል ኣቶ ሃብተ ይዕብዮ ኣብ ዝሃቦ መብርሂ ድማ፣ ዝነበረ ዋሕዲ ጸዓት ኤሌክትሪሲቲ ፍታሕ ብምርካቡን እኹል ዓቕሚ ሰብ ብምምዳቡን መዓልታዊ ንኣስታት 350 ዓማዊል ስሉጥ ኣገልግሎት ይህቡ ከም ዘለዉ ገሊጹ። ኣባላት ሰራሕተኛታት እቲ ቤት ጽሕፈት ብወገኖም፣ ኣብ ዝሓለፈ ዓመታት ዝተኣታተወ ብሓገዝ ኮምፒተር ዝተሰነየ ኣሰራርሓ ኣብ ስርሖም ዓብዪ ኣሳልጦ ይገብር ከም ዘሎ ሓቢሮም። ኣብ ከተማ ከረን 47 ደቂ ኣንስትዮ ዝርከብኦም 55 መንእሰያት ብስራሕ ካይላ፣ ትምህርቲ ሙዚቃ፣ ከምኡውን ብኣጸሓሕፋን ኣወሳስኣን ድራማ ሰልጢኖም። እቶም ነዚ ናይ ሽዱሽተ ኣዋርሕ ስልጠና ዝወሰዱ መንእሰያት ዘለዎም ማሕበረ ቁጠባዊ ጸገማት ኣብ ግምት ብምእታው፣ ብደረጃ ንኡስ ዞባ ብዝቖመት ኮሚቴ ዝተመመዩ ምዃኖም ብ4 ሚያዝያ ኣብ ስነ ስርዓት እቲ ምምራቕ ተገሊጹ። ሓላፊ ማእከላይ ቤት ጽሕፈት ሃገራዊ ማሕበር መንእሰያትን ተምሃሮን ኤርትራ መንእሰይ ዑቕባይ በርሀ፣ እቲ መደብ ኣካል ናይቲ ዓቕሚ መንእሰያት ንምህናጽ ኣብ ትምህርትን ሞያን ዝግበር ዘሎ ወፍሪ ምዃኑ ብምግላጽ፣ ንዝቐሰምዎ ሞያ ከም መበገሲ ተጠቒሞም ብስራሕ ከማዕብልዎ ተላብዩ። ኣብቲ ኣጋጣሚ ብትምህርቶም ብሉጻትን ኣብነታውያንን ከምኡውን ኣብ መደባት ማሕበር ንጡፋት ዝኾኑ 15 ተምሃሮ ካልኣይ ደረጃ ሓደሽቲ ብሽክለታ ተዓዲላ። እዚ ከምዚ ኢሉ ጽገና ዝተገብረሉ ብሃማመተአ ዝውነን ኣብ ከተማ ከረን ዝርከብ መሰልጠኒ ማእከል ስርሓት ካይላ ንኣገልግሎት ተኸፊቱ ምህላዉ ተሓቢሩ። እቲ ማእከል ዘመናዊ መሳርሕታት ስርሓት ካይላ ዝተዋደደሉ ብምዃኑ፣ ኣብ ምስልጣን መንእሰያት ዝህልዎ ኣስተዋጽኦ ብቐሊሉ ዝጥመት ኣይኮነን ተባሂሉ። ኣብ ዞባ ዓንሰባ ዛጊት 78 ሚእታዊት ደቂ ኣንስትዮ ዝርከቦም ልዕሊ 400 መንእሰያት ብዝተፈላለየ ሞያ ከም ዝሰልጠኑ ብተወሳኺ ተገሊጹ ኣሎ። እዚ ድምጺ ሓፋሽ ኤርትራ እዩ። ኣብ ሪፓብሊክ ማእከላይ ኣፍሪቃ ኣብ መንጎ ንገለ ክፋል ርእሰ ከተማ ባንጉ ዝቆጻጸሩ ዕጡቓት ሚሊሻን ኣብቲ ሃገር ተዋፊሩ ዝርከብ ዓቃብ ሰላም ሰራዊትን ብዝተወልዐ ግጭት ሓያሎ ክቆስሉ እንከለዉ ኣብታ ከተማ ጸጥታዊ ወጥሪ ሰፊኑ ከም ዘሎ ተገሊጹ። ኣዘዝቲ ዓቃብ ሰላም ሰራዊት ሕቡራት ሃገራት ኣብ ዘውፅኦ መግለጺ፣ እቲ ግጭት በቶም ዕጡቓት ሚሊሻ ንዝተተኽለ መፈተሺ ነቑጣ ንምእላይ ኣብ ዝፈተንሉ ከም ዝተወልዐ ብምግላጽ፣ ብውሕዱ 11 ኣባላት ዓቃብ ሰላም ሰራዊትን ልዕሊ 20 ካልኦትን ከም ዝቆሰሉ ኣረዲኦም። ኣብቲ ኣጋጣሚ ሓያሎ ትካላት ከም ዝተቓጸለን ከም እተዘምተን ዝጠቐሱ ጸብጸባት፣ እቲ ምልውዋጥ ተኹሲ ኣብ ዝጸዓጸዓሉ እዋን ድማ እቶም ኣባላት ዓቃብ ሰላም ኣሃዱታቶም ካብቲ ከባቢ ከም ዝሰሓቡ ተሓቢሩ። ኣብ ዝሓለፈ ሰሙን እውን ኣብ ሰሜናዊ ምዕራብ እታ ሃገር ኣብ እትርከብ ከተማ ኣብ መንጎ ዕጡቓትን ዓቃብ ሰላም ሰራዊትን ግጭት ተወሊዑ ምንባሩ ዝዝከር እዩ። ኣስታት 12,000 ኣባላት ዘለዉ ዓቃብ ሰላም ሰራዊት ድሕሪ እቲ ኣብ 2013 ኣብ ሪፓብሊክ ማእከላይ ኣፍሪቃ ዝተፈጸመ ዕልዋ መንግስቲ ንዝሰዓበ ግጭት ንምዕራፍ ብዝብል ዕላማ ኣብታ ሃገር ተኣታትዩ እኳ እንተሎ፣ ዛጊት ዘረጋገጾ ዝጥቀስ ገስጋስ ከም ዘየለ ተዓዘብቲ ይገልጹ። ምምሕዳር ፕረዚደንት ዶናልድ ኣሜሪካ፣ ይቕሬታ፣ ምምሕዳር ፕረዚደንት ዶናልድ ትራምፕ ካብቲ ብመንጎኝነት ኣህጉራዊ ማሕበረሰብ ዝተኸተመ ካብ ስምምዕ ኒኩለሳዊ መደባት ኢራን ምስ ዝስሕብ መጠን ምምዕባል ዩራኒየም ክብ ከተብሎ ምዃና ኢራን ኣጠንቂቓ። ፕረዚደንት ሓሰን ሩሓኒ ትማሊ ኣብ ዘውፅኦ መግለጺ፣ ኣሜሪካ ዝኣተወቶ ውዕል ምስ ዘይተተግብሮ፣ ሃገሩ ኒኩለሳዊ መደባታ ብሓፈሻ፣ ምምዕባል ዩራኒየም ድማ ብፍላይ ብሰፍሒ ከም እትቕጽሎ ኣፍሊጡ ኣሎ። ኣብ 2015 ኢራን ኒኩለሳዊ መደባታ ክትንኪ፣ ኣምሳይኡ ድማ ኣብ ልዕሊኣ ተነቢሩ ዘሎ እገዳ ክለዓል ኣብ ስምምዕ ከም ዝተበጽሐ ዝፍለጥ ኮይኑ፣ ፕረዚደንት ትራምፕ ግን እቲ ስምምዕ ንኣሜሪካ ዘርብሕ ከም ዘይኮነ ብምግላጽ ክስሕብ ምዃኑ ከም ዝገለጸ ዝዝከር እዩ። እዚ ጥራይ ዘይኮነ፣ ኣሜሪካ ኣብ ልዕሊ ኢራን ተሪር እገዳ ክጸንዕ ከም እትደሊ ትገልጽ ኣላ። በዚ ዝተቖጥዐት ኢራን ከኣ ልኡላውነታ ኣብ ምውሓስ ዝውዕል ኒኩለሳዊ መደባታ ከተስፍሖ ምዃና ክትሕብር ጸኒሓ እያ። ሓያሎ ሃገራት ድማ እቲ ኣብ ከተማ ፓሪስ ዝተበጽሐ ስምምዕ ክኽበር ካብ ምጽዋዕ ዓዲ ይወዓላን። ቻይናን ኦስትርያን ዝምድነአን ንምድንፋዕ ክሰርሓ ምዃነን ገሊጸን። ንሳተን ነዚ ዝሓበራ ፕረዚደንት ቻይና ሺ ጂንፒንግ፣ ፕረዚደንት ኦስትርያ ኣሌክሳንደር ቫንደር በለን ቅድሚ ሳልስቲ ኣብ ከተማ ቤጂንግ ኣብ ዘካየድዎ ርክብ እዩ። እቶም መራሕቲ ሃገራቶም ኣብ ጽላት ቁጠባ ብሓፈሻ፣ ኣብ ንግድን ወፍርን ድማ ብፍላይ ብሓባር ክሰርሓ ከም ዝተረዳድኡ ተገሊጹ። ብዘይካዚ ኣብ ስነ ፍልጠታዊ ምርምር፣ ኣብ ምክልኻል ኣከባቢ፣ ኣብ ምውሓሰ ተሓዳሲ ጸዓትን ካልእን ክተሓጋገዙ ምዃኖም ገሊጾም ኣለዉ። ኣብ ቻይና ንፈለማ እዋን ምብጻሕ ዝፈጸመ ፕረዚደንት ቫንደር በለን ምስ ቀዳማይ ሚኒስተርን ካልኦት ሰበ ስልጣን ቻይናን ከም ዝተዘራረበ ዝበጽሐና ሓበሬታ ብተወሳኺ ኣፍሊጡ ኣሎ። ቅድሚ ሳልስቲ ኣብ ምዕራባዊ ጃፓን ዘጋጠመ ሓደጋ መንቀጥቃጥ ምድሪ ሰብኣውን ንዋታውን ክሳራ ኣውሪዱ ተባሂሉ። በቲ 5.8 ሬክተር ስኬል ዝተዓቀነ ሓደጋ ብርክት ዝበሉ ሰባት ከም ዝቆሰሉ ዝሓበሩ ሰብ መዚ ጃፓን፣ ብዙሕ ኣባይቲ ከምዚ ኢሉ እንከሎ፣ ኣብቲ ከባቢ ተወሳኺ ድሕረ ምንቅጥቃጥ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ፣ ነበርቲ ናብ ውሑስ ቦታታት ክግዕዙ ኣዘኻኺሮም። ኣብ ጃፓን ሓደጋ ምንቅጥቃጥ ምድሪ ከጋጥም እዚ ናይ ፈለማ ከም ዘይኮነ ዘመልከቱ ጸብጸባት፣ ኣብ 2011 ኣብታ ሃገር ብዝተኸስተን ንሱ ዘስዓቦ ሓደጋ ሱናምን ህይወት ልዕሊ 16,000 ሰባት ከም ዝጠፍአ ዝዝከር እዩ። በቲ ሓደጋ ልዕሊ 200 ቢልዮን ዶላር ዝግመት ቁጠባዊ ክሳራ ከም ዝወረደ እውን እቶም ናይ ሽዑ ጸብጸባት ብተወሳኺ ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ንግዳያት ማሕበራዊ ሕሰም ዝግበር ናይ ገንዘብን ናውትን ደገፍ ዘተባብዕ ውጽኢት ይርከቦ ከም ዘሎ ተሓቢሩ። ቤት ጽሕፈት ኣታዊ ግብርን ቀረጽን ዞባ ማእከል ኣገልግሎቱ ከም ዘመሓየሸ ገሊጹ። ኣብ ከተማ ከረን መንእሰያት ብሞያ ሰልጢኖም። ኣብ ሪፓብሊክ ማእከላይ ኣፍሪቃ ኣብ መንጎ ዕጡቓትን ዓቃብ ሰላም ሰራዊትን ግጭት ተወሊዑ። ኢራን ንመጠን ምፍራይ ዩራኒየም ክብ ከተብሎ ምዃና ኣጠንቂቓ። ዜና በዚ ይፍጸም።